ኢደ ጥበብ ዝመልኦ ስራሓት ክንርኢ ኢና ማለት እዩ። እታ ተኹርዓና ባህሊ እዚኣ እያ። ዕዳጋ ሓራጅ ከምዚ ትሪኦ ዘለኻ እዩ። ዝተለብሰ ክዳውንቲ፣ ከምኡ እውን ሓደሽቲ ክዳውንቲ ዝሽየጦ ቦታ እዩ። ባልጃታት። እዋ፣ ክብሪ ነዚ ህዝቢ። ነዚ ዓመ ኩለ ከካርየካ እየ እንድሕር ደሊኻ። እቲ ከበርታ። ስማዕ እንዶ ተኽለ ኢላ ተእትዎ ኢላ መሊሳ መሪርዎ ኢሉ ኣሎ። ንኣባነ ናይ ድሙ የብልካን ምስ በለቶስ ኣብዚ ኮንኪ ዲኺ ትበልዕዮ ዋላ ኣብ ገዛ? ንዓ ክንበልዕ ዘለና እዩ ዝብል ዘሎ። እንታይ ገጢመኪ ኣለኹ ይብል ኣሎ። እቲ ጻዕዳ ፈረስ ማይ በላ ሰጊሩ በቲ ጻዕዳ ፈረስ። እዋይ ኳሕኳሕ። ከመይ ኢሎም ይድቅሱ ኾኑ ምሸት? ጸጋይ ርሑስ ኣውደ ዓመት። መደበር ነዚ መስል ምሻሎ ነዚ ውደ ዓመት። እስኪ እዚኦም ጽዒረ በላዕ ከኣ ምሳና ነውዕሎም ኢልና። ንስኹም እውን እግሪ መገድኹም ቀደም ትፈልጥዎ፣ ቀደም ኣሉሚንየም ዝሸጥኩምሉ ገለገለ ቦታ ብምዃኑስ ግድን ተዘክሮታት ኣሎ እሞ ርሑስ ኣውደ ዓመት። ንሲኔማ ሰመረ ሼር፣ ላይክ፣ ሳብስክራይብ ከኣ ኣይትረስዑን። እዋ፣ ማለት እዩ። እዚ ክንደይ ወለዶ ተተኻኺእዎ ኣሎ መስለካ? እዚ ናይ ቀደም እዩ መደበር እዩ። እዋ። ዳርጋ ኣባሓጎ ሳልሳይ ራብዓይ ዝበጽሐ እዩ። ወዱ፣ ወዱ፣ ነቲ ወዱ፣ ዋላ ወዱ ተወራሪሱ። ዋላ ወዱ ተደይ ኮይኑ ወዱ ገዛውቱ ኣብዚ ኣሎ። እዋ። ተማሂሮ ነቲ ሞያ ኣብዚ ኣሎ። ካብዚ እንጀራ ሒዙ ዝኸይድ፣ ፍልጠት ሒዙ ዝኸይድ ኣብዚ ኣሎ። ናይ ፍቕሪ ቤት ሻሂ እንዳ ፈልጥዎ እዮም። እዋ፣ እዋ። ተዘይኮይኑ እንዳ የማነ ጥሩነ ፍሉጥ እዩ። ጠምጢመ ናብ ኣፈይ ስፓጌቲ ማለት እዩ። እዋ። ኮፈል ኣብ ከብደይ ዝበሃል ከኣ ፋታ ማለት እዩ። ከምኡ እዩ ነይሩ እቲ ናቱ ሜኑ። እዋ። እቲ ሜኑ ኮፍ ኢሉ ከዚህም ከዚያም ዝበሃል እውን ኣሎ። ገለ ቀደም እዩ ማለት እዩ። ኢባ፣ ኣብዚ ግን ሕጂ ሓንቲ መልእኽቲ ከይሕለፍና ክንከይድ ኣይንደልን። እዋ፣ ኣብታ ግፍዕ ዝበለት። መደበርሲ እዋ። ዘይዛረብን መጽሓፍ ዘይብሉ ዩኒቨርሲቲ ናይ ጻዕሪ ኣብ ቀርኒ ኣፍሪቃ ንመላእ ኣፍሪቃውያን ከኣ ሓደ ዓቢ መልእኽቲ ዘለዎ ነገር እዩ። ጽዒርካ ከም ትነብር፣ ሰሪሕካ ከም ትነብር፣ ኢድካ ምሃብ ከም ዘየለ ዝምህር ነገር እዩ። Never give up እዩ እዚ ህዝቢ። ናይ መደበር ጉዳይ ሕጂ ንወፅእ ኣለና ካብ መደበር ማለት እዩ። ዓጊብኩምሉ ክትኮኑ ተስፋ ንገብር። ክንደይ ሰሪሕኪ ኣለኺ ኣብዚ መደበር? ዳርጋ 25 ዓመት ኸውን ካብ ጓል 6 ዓመት። ቀዲምክኒ እታ ጓል 6 እምበር ከመይ ጌርኪ 25 ኣብዚ ጌርኪ ክብል ደልየ ነይረ እሞ። ጓል 6 ደኣ እቲ ቤት ትምህርቲ ናበይ ገዲፍክዮ ማለት? ኣብዚኣ። እዚ እውን ሓደ ሞያ እንድዩ። እዋ፣ ዝንባለ ስለ ዘለዎ እዩ። ዝኾነ ሰብ ኣይኮነን ዝኣትዎ። ሕጂ እስኺ ባዕልኺ እዚ ዝገብርዎ ትጸንሑ ባዕልኺ ትገብርዮ? እዋ። ርሑስ ኣውደ ዓመት። ሕራይ ዮሃና ትብልዮ ሰብ ተሎ? ሙሉእ ስድራ ቤተይ ንብምሎም ኣብ ውሽጥን ኣብ ደገን ዝርከቡ ንሙሉእ ህዝቢ ኤርትራ ዓመተ ቅሳነትን ራህዋን ፍቕርን ክኾነልና ንምነ። ንሓይልታት ምክልኻልና ፈቐዶ በረኻ ደሎ። ብራቮ፣ ብራቮ። ቻው ዝወደይ። ዮሃና፣ ዮሃና። ንህዝቢ ኤርትራ ዲያስፖራ ኣብ ደገ ዘለዉ፣ ነቶም ጀጋኑ ሓይልታት ምክልኻል ሃገሮም ህዝቦም ኣጽኒዖም ዘለዉ ኸኣ ብዝያዳ፣ ዲያስፖራ ኤርትራውያን ብምሉኡ ኸኣ ሰላምታ ኣኻኻቢ ፍጠረልና። ክቡር ፕረዚደንት ኢሳያስ ኣፈወርቂ ኸኣ ዕድመን ጥዕናን ይሃቦ። በቃ ሰላምታ። መን ክብል ሽም? ዘውደ ይበሃል። ንዓኻ ኸኣ ዕድመን ጥዕናን ይሃብኩም። ኣሜን፣ ኣሜን፣ ኣሜን። በቃ። እሞ ብሩኽ ምሸት። ካብ መደበር ንወፅእ። እቶም ረቢሽኩሙና ትብሉ በቲ ገልጠምጠም ይቕሬታ ንሓትት። እቶም ተዘክሮታት ኣልዒልኩሙልና ትብሉ ከዓ እዚ እዩ መደበር። ዓመተ ፍቕሪ፣ ዓመተ ሰላም፣ ዓመተ ጥዕና ክገብረልኩም ከዓ እንዳተመነና ርሑስ ኣውደ ዓመት፣ ከምኡ እውን ንሲኔማ ሰመረ ከይትርስዑ ኢለን ምሳና ስመሩ። እዋይ መራ፣ ትዝክር ዶ? ኣብዚ ቀደም እኮ ሳይክል ገለ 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 ካረ ነይሩ። እንደ ዒዳ እምበር ንስኻ እውን ተካሪ ነይርካ። የካሪ ነይረ። ኣካሪ ነይረ። ካብ ወዲ 12 ዓመት እዎ፣ ኣብዚ ኣትሒዘ ግርም እዩ ድብለካ። ኩሉ እዚ ርኢኻዮ ኣለኻ፣ እዚ ጅራፊዮሪ፣ በዚ ናይ 10 ሳንቲም ናይ ሕርካም፣ ናይ 15 ሳንቲም ስጋብ ካምቦሰራ እየ። ኣካሪ ኣብዚ በዓል ጣኒቆ፣ በዓል ጣኒቆ ደራፋይ። ኣብዚ ብሓንሳብ ኢና ነካሪ ነርና። ቅድሚ እቲ ኩነት ማለት እዩ። ኣብዚኣ ቤት ትምህርተይ ከዓ ነይራ፣ ኣብዛ መደበር ከዓ፣ ኣብዚኣ ከዓ ይመሃር ነይረ ማለት እዩ። ትምክራይ ከዓኒ፣ ኦኬ። ኣብዚኣ ሕጂ ብሰዓት ነይሩ። ብሰዓት ንርብዒ 30 ሳንቲም፣ ንፍርቂ ሰዓት ከዓ 60፣ ንሰዓት ከዓ ቅርሽን 20 ነይሩ። ኣብ ጅሪ ከዓ ነይሩ። ኣብ ጅሪ ከዓኒ እዛ ትሪኣ ዘለኻ መካበብያ። እወ፣ ከምዚኣ ኢልካ መካበብያ ናብታ ትሪኣ ዘለኻ መወዳእታ ናይዚኣ ተዃሊልካ እንድሕር ደኣ መጺኻ ናብዚኣ ከዓ 15 ሳንቲም ነይራ። በዚኣ ተጠዊኻ ናብዚኣ ከዓ 10 ሳንቲም እንድያ ነይራ። ሕጂ እቲ ዝነበረ እቲ ህይወት ኣብዚ ዘሕለፍናዮ ህይወትሲ ብዛዕባ ናይ ክራይ ብሽክለታ ብጣዕሚ ደስ እዩ ድብለካ። እወ፣ እዚ መዓስ ዓመተ ምህረት ነይሩ? ዋ፣ ስጋብ 85 ድነበርኩሉ ኣነ። ቅድሜና ነይሮም ድዮም? ቅድሚ ናጽነት ብዘበን ደርግ እንድዩ። ቅድሚ ናጽነት እንድዩ። ኣብዚ በዓል ደሳለ ነጋሽ ነይሮም፣ ሓየልቲ ኮርሳተረ። እቲኣ ነይራ ናይ ደሳለ፣ እወ፣ እወ። ኣብዚ እቲ መሰልጠኒ ዝነበረ በዓል ብሊቶ፣ በዓል መብሬ፣ መብሬ ኣኳዴቶ ማለት እዩ። በዓል ባድረ፣ በዓል ኣለም ችክሊስታ ዝነበሩ ኣብዚ ማለት እዩ። በዓል ሓሪፈይ፣ ረዘነ ሓሪፍ፣ በዓል መን ሽሙ እዚ ተኸስተ። ሕጂ ብዚ ዝነበሩ እቶም ክራይ ብሽክለታ ዘካርዩ መዓት እንድዮም ነይሮም። ገሊኦም ኣብ ኔው እዮም ዘለዉ፣ ሰላምታ ከማን ንብል ኣብዚ ከለና፣ ገሊኦም ከኣ ኣብዚ ኣለዉ። እታ ምክራይ ሕጂ ግን የላን ተሪፋ እንድያ። ኣብቲ ሰዓት፣ ኣብቲ ዝነበረሉ ሰዓት ግን ማዕረ ክንደይ እዩ ደስ ዝብል። ደገፍቲ ነይሮም። ግርም ክብለካ። ደገፍቲ ደበገሲ ነይሮም። እሶም ሕጂ ጅራ ኣቢሎም ብመፁ፣ ንዕኦም ከዓኒ ከም ክስታይ ከኣ መቑሽሽ ኣለዎም። ሕጂ ኣርባዕተ ግዜ፣ ሓሙሽተ ግዜ እንድሕር ደኣ ጅር እንድሕር ደኣ ገይሩ ከዓኒ፣ ሓደ ቁሩብተይ ከኣ ንዕኡ ከዓኒ መቑሽሽ ትቦ ማለት እዩ። ሕጂ እሱ እንታይ እዩ? ደጋፊ ማለት እዩ። ሕጂ ካብ ተፈላለዩ ዝመፁ እንድዮም፣ ካብ ብዙሕ ነገራትን ገለን ዝመፁ እንድዮም። ሕጂ ከምዚ እንዳበልካ ምስ ምንባር እዩ እቲ ናይ ችክሊስታ ነገር፣ ናይ ምክራይ ነገር፣ እቲ ዝነበረሉ ህይወትሲ ብጣዕሚ ጽቡቕ ከም ዝነበረ ሓደ መግለጺ ማለት እዩ ሂብና ዘለና። ክቡራት ተዓዘብትና፣ እዚ ተዘክሮታት ዘለዎ እኒሄለ ይብርብሮ ኣሎ መርሃዊ። ስለዚ ሕጂ ካብዚኣ ዎክ እንዳገበርና ንዕዳጋ ላኻ ገጽና ንዕድመኩም ኣለና እሞኒ። እንድያም ክቡራት ተዓዘብትና፣ ስመሩ ኢኹም ምስ ሰመረ። እዎ። ይኣኽለኒ ፍቕሪ ጸወታ፣ ንፈላለ ብዘይ ስንብታ። ኩሉ ተስፋይ ካብ ኣቕሓምካዮ፣ ይትረፈኒ ፍቕሪ ተይለዮ። ሕጅስ ነብሰይ ክፍትሽ፣ ተገላግል ካብ ልበይ። እቲ ሕሉፍ ፍቕርና ዘሰንበሮ ንልበይ። ከም ስእሊ ቅጀለኒ፣ ህውኽ ይብል ብውሽጠይ። ይትረፈኒ ፍቕሪ። ፍቕሪ እዩ። ከይትገረም ኣነስ ብንእሽተይ ከለኹስ ኣብዚ ኣለና ስራሕ ናይ እወ፣ ይሰርሕ ነይረ ናይ ዳቦ ሓጎይ። ሓደ መግለፂ። ክዛረበላ ሕጂ። ሕጂ ክዛረበላ እንዴ። እንታይ እያ ሓድሽ ኣርእስቲ ምፅያ? እንታይ እያ? ናይ ኣቦ ሓጎይ ዝነበረ ኣብዚኣ ኮይና? መደበር። ኣበይ ነይሩ ኣቦ ሓጎኹም? ኣብዚ ዳቦ ሓጎይ ኣሎ፣ እዚ መደበር። ዳፈለንያሞ። ሕጂ ኩሉ ሰብ ሲ፣ ከምዚ ፋሚልና ሲ፣ በቃ ኩላትና ፈለንያሞ እዮም ዝሰርሑ። ሕጂ ካብ ብንእስነትና ከለና ንሕና ከዓኒ ኣብቲ ገዛ ኢና ንውዕል ነይርና። በቃ ዳርጋ ኢደይስ ኣፅሪኤ ዝደለኹሞ ንሓዳርኩም ዝኸውን ክሰርሐልኩም እኽእል እየ። እሞ እንታይ ደኣ እዚ ኩሉ ኣትዩ? እዚ ኩሉ ዘይተወዓኹም። እዚ ኣቲና ሲንግል። ኩሎም ሓዳር ገይሮም፣ ሓደ ሲንግል ጥራይ እሞ ዘሎ። ንዕኡ እየ ነይራ። ሓደ ሲንግል ጥራይ። ዑስማን ኢንተርቪው ገይረ፣ የዘመን ሓገለ። ስምዑኒ። ዋ። እንታይ ኮንካ? እስከ በል፣ ሓመድና ረኺብና ኣለና፣ ናይ ሲንግል ጉዳይና የተቀላጥፍልና። ኣይደለኻያ እንዲኻ? ግን ተበለጸለይ። ንሓዳርኩም ትብል ሲ እንታይ ከተፋትሐና ድያ ዘላ? ንሓዳር። ንሓዳርካ ኢኻ። መልሓስ፣ መልሓስ፣ መልሓስ። እዛ እንዳ ኣቦሓጎኹም ግን ተዘርእየና ነይሩ። ብኻ ዶ ኣትየ? ብኻ ኣትየ። ንሓዳርካ ትብል ኣይነበረን። ህይወት ዝነበረ እንዲ፣ ሕጂ መደበር ብልቢ እየ ክብለካ፣ ብሓቂ ዋላ ብ10 ቅርሺ፣ ዋላ ብ15 ቅርሺ፣ ብ20 ቅርሺ ዝኾነ ነገር ገዚእካ ኣብ ትኸደሉ እዋን እዩ ነይሩ። ኣብ ሃራምበ ነይርና ንሕና። ሃራምበ። ሃራምበ ዝነበሮ። ዋይ፣ ሽሮ ክትጥዕም፣ እታ ሳእኒ ግን ክትከፍእ መዓት እያ። ሓቅኻ እንዲኻ። እዎ። ክልተ እንድየን እተን ክስታያ ብድሕሪት ከኣ ነይራ። እታ ሃራምበ፣ ደሓን ክእርሞ እየ ሕጂ ንመርሃዊ። ሃራምበ ኣይኮነን ዝበሃል። ሃራምበ ካና፣ ሃራምበ ኣፍሪካ ናይ በዓል ዩጋንዳ እዩ፣ ግደፎ እሱ። እሱ ኣይኮነን። ንሓና እንታይ እያ ትበሃል? ካራምበ። ካራምበ። ካራምበ እያ ትበሃል። ዋ። ካራምበ ኣይኮነትን። እዚኣ እንታይ ማለት እያ ክትዕረ ኣለዋ። ካራምበ? ካራምበ ማለት ቀደም ንገብሮ ዝነበርና ብመስማር እዩ ዝስራሕ። ዳርጋ እሳ እታ ካብ መኪና ላማይ፣ ጎማ ላማይ ትኸውን። እንዳሓረደካ፣ እንዳተለማመድካዮ፣ እንዳሓረደካ፣ እንዳተለማመድካዮ ኢኻ ትኸይድ። ድሕሪ ሓንሳብ ምስ ሓረደካ ወይ ከዓ ምስ ኣቑሰለካ ይጎድል ኣይተውፅኦን ኢኻ፣ ኣይተውፅኦን ኢኻ። ከይተውፅኦ ቁስልኻ ብሃራምበ ሓዊ እዮም ትብሉኻ። ስለዚ ብሃራምበ ሓዊ፣ ብሃራምበ ቁስሊ። ሕጂ ብሃራምበ ከዓ ይሓዊ። ሃራምበ። ሃባ፣ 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 ሃባ ነዳዲ። ካራምበ፣ ካራምበ። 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 ካራምበ ሕጂ፣ ካራምበ ኣይስ ካራምበ። እንዲ ዝኸውን ዘሎ ኣስፕሪን ኣስፕሮ። ሕጂ እንታይ ኣበሃላይ ነቲ ተዘክሮ ንምንታን እንድዩ። ሕጂ ኣብቲ ግዜ ሲ እቲ ዝግበሮ ዝነበረ ንምድናይ ዋላ እውን ንምዝካር ንማለት እንድዩ። እዋ። ሕጂ ደስ ክብለካ መዓት። ዳሕራይ እንታይ እዩ ደድሕሪኡ እቲ ኮንጎ እንድዩ። ኮንጎ ንባዕሉ እውን ደስ ዝብለካ መሊስና ከማን ደጊምናዮ ኣብ ሃገራዊ ኮንጎ ደኣ ስጋብ ሕጂ እዚ ኣዋፂና ስጋብ ሕጂ ከማን፣ እግዚኣብሔር ይመስገን እግሪ ዝርህፅ ዋላ እግሩ እዛ ዝደርቕ ዋላ ናይ ኩሉ ኮንጎ ናይ ገለ ኣዋፂዎ ንብላ ክገርመካ። መራ። እዋ። እንታይ ደየ ዘኪረ? ሓደ ሲ ጫማ ገዚኡ። እዋ። ጫማ ገዚኡ ሓንቲ ቁፅሪ እያ ዘላ እታ ጫማ፣ ካልእ ብዙሕ ዓይነት ኣሎ፣ እታ ዝፈተዋ። እዋ። እሱ 41 እዩ፣ እታ ዝደልያ ዘሎ ኸዓ እታ ዘላ 40 ቁፅሪ እያ። እዋ። ሕጂ እንታይ ኢልዎ እቲ ዋና? ካብ ፈተኻያ ሎሚ ክትፀበካ፣ ፅባሕ ክትፀበካ፣ ድሕሪኡ ግን ማዕረኻ ክትመፅእ ኣብ ሳልሳይ መዓልቲ ተበሎስ፣ ድሕሪ ሰለስተ መዓልቲ ተኸዲንዋ። ሕጂ እዛ ናይ ካራምበ እያ። እወ፣ ረኣዮ እንዶ ኣለካ እንዶ። ሕጂ ዋላ ዝሽየጦሲ ብሕስር ዝበለ፣ ዋላ እቲ ድሌትካ እውን ኣማሪፅካ ኣብቲ ህይወት ናይቲ ዘለናዮ ዋላ ዝሓለፍናዮ ናይ መደበር እቲ ዕላል ስለ ዝመፀ ንምንታይ እንድዩ። እወ። ግን ደስ ዝብለካ እቲ ዝሓለፍካዮ ክትዝክር፣ ሰሌ። ብሓንሳብ ኮንካ ኩሉ ነገር ከተዕልሎ ደስ ዝብለካ። እዋ። 12 ጫማ ናይ ጸጋም ጥራይ ኣምጻትና። እይ። ሓድሽዋ ቻይና ሸይጦምላ። እዋ፣ ሰሪሖምላ። ቻይና ከነዓል ክስሞ ቀስ ንበል። ጸገም እዮም ፈጢሮምልና። እዚ ሞባይል ከማን ደውሎ እንታይ ይብለካ? Out of coverage ይብሉ። እይ። ቻይና ሰሪሖምላ። ክቡራት ተዓዘብትና፣ እዚ ኢድ ባሾ እዩ፣ ኣብ ሰመረ ሲኔማ ዝርጋሕ። ስለዚ እንታይ ይኹኑ፣ ምሳና ይስመሩ። ንኹላትና ዝኣኻኸበና ንሱ ክሳብ ዝኾነ፣ ተኣኻኺብና ክሳብ ንመጽእ ክንብላ መደበር ሎማዓንቲ ኸይና፣ ዋ፣ በዓል ዝመሃዘ። ዋ። ሰብ እኮ ኣብ ኣውደ ዓመት ገይሩ ስጋ እንዳበልዐ እዩ ርሑስ ኣውደ ዓመት ዝብል። ግና ካብ ከምኡ ሲ እቶም ሰባት ምስዞም እንዳሰርሑ ከለዉ ከደይ ንገብራ። እወ። ናይ ብሓቂ። እወ እኮ እያ። ብልቢ፣ ሓፂር ናይ ብሓቂ። እንጀራ ትብላዕ። ሳት እንኳን ላይክ፣ ሳብስክራይብ፣ ኮመንት ግበሩ ክንብለኩም ከለና ምጥዋ። ጠዊቕካ ምሽያፍ እያ። ንዓና ጽቡቓት ከማን ትርኢ ሽዑ ምስ ተወንኩማ። ከም ሓቂ፣ ንስኹም ነቶም ተዓዘብቲ ጥራይ ዘይኮነስ ንዓና እዩ ንድሕሪት መሊሱና። ነቶም ኣብኡ ኣብቲ ግዜ እቲ ዝነበርና፣ ነዚ መደበር ንፈልጦ፣ ካብኡ ሸቂልና ዝበላዕና ዝሰተና፣ ካብኡ ይኹን ካብ ዕዳጋ ሓራጅ ሓደ ዓይነት ማሕበር እዩ ኩሉ። ስለዚ ንዓኹም ጥራይ ዘይኮነ ንዓና ነዚ ቁሊሕ ኢልናዮ ዘይንፈልጥ ሕሉፍና ኣዘኻኺሩና እዩ እሞ ይባሸው የቐንየልና ኢና ንብል። ብጣዕሚ ኢና ነመስግን። ላይክ፣ ሼር፣ ኮመንት፣ ሳብስክራይብ ኣይትረስዑ። ቴንክ ዩ ጋይስ። ደጊመ ደጋጊመ ርሑስ በዓል። ኣቱም እዚ ሲንግል እዚ ረኣዩለይ በጃኹም። ኣቱም ሲንግላት፣ ሲንግል ኣለና እዩ እዚ። ንሕና ከዓ እሞ ክንዛረብ፣ ንሕና ከዓ ሲንግል ኢና ዘለና። ውፁና፣ ውፁና። ደውሉልና። ሰላም፣ ሰላም፣ ሰላም። ኣውደ ኣመት ሓደ መኽበሪ እንድዩ። ኣውደ ኣመት መኽበሪ ክትህቦ ከለኻ ሓደ ዝኾነ ነገር፣ ኣርኣያ ዝኾነ ነገር ክትገብር ክትክእል ኣለካ። ኣውደ ኣመት ከመይ ሓሊፉ መጽንዒ? ኣውደ ኣመት ሲ ከመይ እንታይ እዩ መግለጺ? ብዙሕ ነገር ኢኻ ሕጂ ትገብሮ። ኣሕዋተይ ርሑስ ኣውደ ኣመት። ኣሜን። ኦኬ። መደበርን ከባቢኣን ኢና ጸኒሕና። እቲ ኳሕኳሕ ወላ እቲ ገለ ይሃሉ እምበረይ ከመይ ምዃና መደበር ርኢናን ኣርኢናን ኢና። ስለዚ ሕጂ ካብ መደበር ወጺና ንግስግስ ኢና ዘለና። ሕጂ በዚ ባንክ መደበር ኣከባቢ ኣለና። እዛ መገዲ ንኸዳ ዘለና ናበይ ከም ትወስድ እንድዒ ባዕልኹም ክትግምቱ እንዲኹም። ኣብኣ ክንወስደኩም ኢና። ኣበይ ከም ዘለና ኸዓ ሽዑ ክትርእይዎ ኢኹም። ይሄ ማረ። እዎ፣ ናብኡ ነብል። ክነግሮም ዶ? እዎ። ክነግሮም ዶ? እታ ቦታ? ኖ፣ ኖ፣ ብስእሊ ክርእይዎ ሓይ። ኣነ ግን ክነግሮም ደልየ ኣለኹ። እዎ፣ በጃኻ፣ ኣታ ይጽበይ ኣለዉ። እዋ፣ እይቱም። በጃኻ፣ ኣደንጊጾምን፣ ኣደንጊጾምን እንድዮም። ሃብዮም እስኪ። ሓራይ እምበኣር፣ ሕጂ ኸዓ ክቡራት ተኸታተልትና፣ ኣብ መደበር ጸኒሕና ብዙሕ ዓይነት ተዘክሮታት ኣሕሊፍኩም ትኾኑ ተስፋ እናገበርና፣ ሕጂ ድማ ናብቲ ብዙሕ ረሃጽ ዝፈሰሶ፣ ጥበብ ዝተሓወሶ ቦታ ኢና ክንከይድ እሞ ናብኡ ክነብለኩም። ኣብ ምንታይ ኢና እስከ ክንርአ? ኣብ ምንታይ? ኣብ ሲኔማ። ከልሱ። ኣብ ሲኔማ ሰመረ። ያ፣ ብራቮታት። መደበር ጸኒሕና፣ ሕጂ ኸ ኣበይ ኢና ዕዳጋ ላኻ፣ ዘለና? ዕዳጋ ላኻ፣ ዕዳጋ ላኻ። ኢደ ጥበብ ዝመልኦ ስራሓት ክንርኢ ኢና ማለት እዩ። ሕጂ እንድዒ በዓል እንታይ እዮም ሽሞም? ከም እትሪእዎ ዘለኹም ሰፍኢ፣ ሰተታ፣ ሰተታ ኣለና፣ መሽረፈት ኣለና፣ ናይ ቁርሲ እውን መቐረቢ ጀበና። ከም እትሪእዎ ዘለኹም እዚ ዕዳጋ ላኻ ምንጩ ካብ ዓድና እዩ። ፍርያቱ፣ ትሕዝትኡ ኩሉ ካብ ናይ ዓድና እዩ። ብዙሕ ጥበብ ዝሓለፎ እዩ። ዘመስጥ ነገር እዩ ከዓ ዘለዎ። ከም ዝኾነ ኢልካ ባዕልኻ ዝኾነ ሰብ ዝሰርሖ ነስ ኣይኮነን። ሓግዙኒ ኣሕዋት፣ ዝኾነ ኣለኹም ሰብ ዶ? ዘይኮነስ ጥበብ ዘለዎ ሰብ፣ ዘለዎ ጥበብ። ሰብ እዩ ዝሰርሖ እምበር ዝኾነ ሰብ ኣነ እዚኣስ ሕጅስ ስእሊ እያ ረኣያ። ጸሓይ ድያ እንታይ እንድዒ ስእሊ። እዋ። እዚ ጥበብ ዝመልኦ ሰብ ጥራሕ እዩ ክሰርሖ ዝኽእል። ሰብ ጥራሕ እዩ ዝሰርሖ። ሞይኡ ዝኾነ ኸ። ሰብሲሞ ሞይኡስ ነኽብረሉ። ሓቀይ ምሽ ይባ? እዋ። በቃ። እዚ ሰብ ሞይኡ እዮም ዝሰርሕዎ። ሕጂ እዚኣሲ ኣውደቕ ተበልካስ ኣይትስበርን እያ ኢሎማ። ፈትንያ እስኪ። ኣይትስበርን እያ። ፈትንያ። ካልኣይ ነገር ይባ፣ እዚ ምንጩ ካብ ዓድና እዩ። ናይ ብሓቂ። ሓመዱ ናህና እዩ። ላኽኡ ናህና እዩ። ላኻ፣ ላኻ። ኤክስፖርት ንገብሮ እምበር፣ ኢምፖርት ንገብሮ ነገር የብሉን። እታ መሸኩዒት እንታይ እሳ ሽማ? ጥራይ እታ መስፈ። መስፈ፣ ብመስፈ ገይረን ከዓ ትርእይዎ ኣለኹም። እሳ እውን ሎካል እያ። ኣሕዋትናን ኣዴታትናን፣ ዋ። እዚ ስእሊ እዩ ሕጂ እዚ ቀረፃ እዩ ከማን ኣይቀርፆን እዩ፣ ትርእይዎ ኣለኹም። እዋ። ኩሉ ምንጪ ካባና እዩ፣ ትሕዝትኡ ካባና እዩ፣ ዋላ እቲ ፍርያቱ ካባና እዩ። ሳውዲ ዓመት፣ ኣታ ወዲ። ዓመተ ሰላም፣ ዓመተ ራህዋ ግበረልና። እስኻ እንታይ ትብል? እዋ። ዕላል እንዳዕለልና እንዲና ክንከይድ፣ ክቡራት ኣሕዋት። ኦኬ። እዚ መንፊት እንድዩ፣ መንፊት ናይ ሕሩጭ ማለት እዩ። ናይ ሕሩጭ መንፊት ከዓኒ ብጣዕሚ ግርም ክብለካ፣ እዚ መሚ ማለት እዩ። ንሕሩጭ ማለት እዩ። መሚዩ እቲ ደገድስን ደየገድስን ይፈላለ ማለት እዩ። ሕጂ ኣብዚ ኸዓ እዚ ናይ ስዋ ከም መጓዕቲ ንጥቀመሉ፣ እዚ ኸዓኒ ናይ ፋርኔሎ ኸዓኒ ናይ ላዕሊ ምስ መሓም ዝተኣሳሰር ማለት እዩ። ግርም ክብለካ። እዚ ኸዓኒ ኣብ ርእሲ ተጠቂምና ንኸደሉ ማለት እዩ። ግርም ክብለካ፣ ሓመዱ ኹን ዋላ ኩሉ ይኹን ናይ ሃገርና ብምዃኑ ብጣዕሚ ሓደ መግለጺ ሂብና እንዲና። ግርም ክብለካ፣ ሰተታ ዝበሃል፣ ጀበና፣ ዋላ እውን እቲ መጎጎ ናብ መጎጎ ኤሌክትሪክ ደኣቱ እውን መጎጎ ብሓመድ እዚ ናይ ዓድና ተሰሪሑ፣ ቅርጺ ሂቡ ኣብ መጎጎ ኤሌክትሪክ ዝኣትው እዩ። ሕጂ ብጣዕሚ እዩ ግርም ድብለካ። ሕጂ ዕዳጋ ላኻ ማለት እታ ትርጉማ ከዓኒ ዕዳጋ ናይ ጥበብ ኣሰራርሓ ማለት እዩ። እዚ ሕጂ ብምሉኡ ትርእይዎ ዘለኹም፣ ክቡራት ኣሕዋት፣ ብጥበብ ዝስራሕ ማለት እዩ። በቲ ናትካ ናይ ጥበብ፣ እቲ ናይ ባህልኻ ሰሪሕኻ ተዳልዎ ማለት እዩ። ንሕና ጥራይ ሓደ መግለጺ ጥራይ ደይኮንና ንህቦ ዘለና፣ ጸዓዱ መጺኦም ኣብ ዝተፈላለየ ዋላ መጺኦም ከማን ሰኣኢሎም ናብ ዝተፈላለየ ንዕኡ ስሕብ ከብል ዝኽእል ዝዝርግሕዎ እዮም። ሕጂ እዚ ሓንቲ ኣላ መግለጺ እዩ። መርሓወይ ሰሩ ቆሪጸካ እምበር፣ ግርም። ገለ ታሪኽ ኣላ ብዛዕባ ላኻ። ሓንቲ ሰበይትስ ላኻ እንታይ እዩ ክንብሎ፣ ትሰፊ ነይራ ድዩ? ላኻ ትስሕብ ነይራስ? እወ። ሕጂ ኣብ ማይ እንደ እንዳኣልኮ ኣብ ታኖኻ ላእትየን ስሕብ ከብሎ ከለዋ ሳምታይም ከምዚ ቋቕ እወ፣ ድምፂ። ድምፂ የውፅእ እዩ። ድምፂ ሸራር፣ እወ፣ ዝዓይነቱ። ሕጂ ኣጋይሽ ኣለዉ፣ ገለ መለ ኣብቲ ገዛ። ተሰሓበታ እታ ሰበይቲ ድምፂ ናይ ጥራጥ ኣውፅያ። ክትደግማ ተበለት፣ ክትስልሳ ተበለት፣ ክትርብዓ ኣብያታ እታ ጥራጥ። ናይ ኣጋጣሚ። እዚ ኣብዚ ዲዛይን ተገይሩ ገለ ኣይኮነን እቲ ቁም ነገሩ። እዚ ካብ ዓርኮኮባይ መፂኡ ጥበብ ናይ ኣዴታትና ኢኻ። እዚ እምነት ሓንቲ ንመርዓ ዝኣኸለት ጓልካ ሰፊኻ ኣማዕሪግካ ኣብ ገዝኣ ትገብሮ ድዩ ዋላ ንመነባብራ ሓደ ዓቢ ነገር እዩ። ኣብ ኩለን ብሄራትና ማለት እዩ። ስለዚ እዚ ላኻ እዚ ፍዕሎ ይበሃል መጀመርያ። እንታይ ይበሃል? ፍዕሎ፣ ፍዕሎ። ፍዕሎ። ኣዎ። ኦኬ፣ መበገሲ። እንታይ እዩ? እዎ። እንታይ ኣሎ? ማይ ላኻ ይስተ ገለ ምሽ ኣሎ? ኣብ ማይ እዩ ዝኸውን። ትርክስ ኣለዎ፣ ድሓር ይፈቶ ዝኾና ገለ መለ። That's why ኻ ፂፅ ዝብል ድምፂ ከውፅእ ተኾይኑስ ኣብ ማይ ስለ እታ ማይ እንድያ ኢለኮ። እዎ፣ ግን እዎ። በቲ እንታይ ዝበሃል በቲ መሽረብ ክመፅእ ከሎ ክሰሓብ ከሎ ምስ ማይ ምስ መቐለ እንታይ ኾን ዝብል ድምፂ ይገብር ማለት እዩ። ሽዑ ትስከፍ እታ ሰበይቲ። ኣብ ማንም ክፋል ኣፍሪቃ ዘይርከብ ናይ ኣዴታትና ነዊሕ ጥንታዊ፣ ልክዕ ኣሎ። ከምዚ ኣርት ዴኮ ዘይኮነ እዚ ናይ ኣዴታትና ጥበብ እዩ ማለት እዩ። ርእሲ ናይ ኣዴታትና እዩ። ብሕጂ ንመጻኢ እውን ኣርት ዴኮ እዩ እዚ። የስ። እዎ። ኩሉ ነገር ሕጂ እንዳኸድና። ከምቲ ዝበሎ እንዲ መጀመርያ ላኻ እዩ ይመጽእ፣ ድሕሪ ፍዕሎ ኸውን፣ ድሕሪ ብድርቂ እዩ ዝዛዘም። ሰለስተ ዓይነት ሽም እዩ ዘለዎ ላኻ። ላኻ፣ ፍዕሎ ኣብ ማይ ምስ ተኣለኸ፣ ድርቂ ኸኣ መዛዘሚ እዩ። ሕጂ ናይዚ ቦታ ግን እቲ ሞዛይክ ዝኾነካ ነገር እንታይ እዩ? ሓደ ነገር ጥራይ ናይ ላኻ ስርሓት ኣይኮንካን ትርኢ። ናይዚ ሃገርና ፍርያት ጀበና ኣሎ፣ ፈናጅል ኣሎ፣ ጻሕሊ ኣሎ፣ ጻሕሊ ኣሎ፣ ዕትሮ ኣሎ። ኣብዚ ዝጸናሕናዮ ቀዲምና መደበር ጸኒሕና ኢልናኩም። እቲ ናይ መደበር ዝተሰርሐ ስራሕ ኤክስፖርት ይኮነን ዝኸውን። ኣብ ዓድና ፈሪ፣ ኣብ ዓድና እዩ ዝሽየጥ። ረኣይዎ። እዚ መንከሽከሽ ስርሓት መደበር እዩ። ዝተሰርሐ እኮ እዩ። ፈርኔሎ ረኣይዎ። ዝተፈላለየ ነገር ይገርመካ እዩ። ሕጂ ብጣዕሚ እዩ። ሕጂ ከምቲ ዝበሎ ክዛረብ ደልየ፣ መጀመርያ ኣሰራርሓ ናይ ላኻ ዝፈልጦ ሰብ የለን። ላኻ ይቕንጠብ ካብ ዓርኮብኮባይ፣ ድሕሪኡ ፍዕሎ ይኸውን፣ ድሕሪኡ ከዓ ብድርቂ ገይረን ከዓ ይኸውን። ይዛዝምኦ ማለት እዩ። ሕጂ ኩሉ ብኢድ ጀሚሩ ብኢድ እዩ ዝውዳእ። ሕጂ ሓንቲ ክትምልኣልና ንስኻ እኮ ሓውና ስለ ዝኾንካ፣ እዚኣ ኩሉ ግዜ ቡን ዝሰትየላ ሲ ካብ ምንታይ መበገሲ እያ ትኸውን? ማለት እታ ጀበና? እታ ጀበና ካብ ሓመድን ጭቃን። ካብ ሓመድን ጭቃን እዩ ዝብገስ። ጭቃን ግን ሓመድን ተራ ጭቃ ተዝኸውን ነይሩ፣ ክንደይ ዓይነት ጀበና ምሃለወ ማለት እዩ። ሓመድን ጭቃን ግን ካብቲ ምሩጽ፣ ምሩጽ ሓመድ። ምሩጽ ሓመድ። ምሩጽ ናይ ሩባ ሓመድ። ባዕሉ ይስራሕ። እዋ፣ ሒንታ ዝበሃል ሓመድ እዩ። ሒንታ ዝበሃል ሓመድ ኣብ በዓል ሰንዓፈ እዩ መጀመርያ ተጀሚሩ። ሒንታ ዝበሃል እቲ ሓመድ ንገዛእ ርእሱ። ዝኾነ ሓመድ ጌርካ ክትሰርሖ እንድሕር ዘይትኽእል ንምንታይ እዩ እንተ ኢልካኒ፣ ስለ ዝመቓቐል እዩ። ኣብ ሓዊ ክጥበስ ከሎ ስለ ዝመቓቐል ተጠንቂቐን ሓመድ እምኒ ከይተሓወሶ ተነፊዩ፣ ከም ስርዓት ተነፊዩ እዩ ዝስራሕ። ይንፈ እቲ ሓመድ ከም ካብ ንእንጀራ ዝስራሕ ርኢኹም ኣለኹም ሓርጭ፣ ካብኡ ዝገድድ እዩ ዝንፈ። ዎ፣ ንየለን ዶ ልሾ? ምስ ነቐጸ ስለ ዝነቅዕ እንድሕር እምኒ ኣትያታ ንእሽተይ ትነቅዕ እያ። ከምኡ እየ ክብላ ዝሰምዐና ሰራሚክ እንድዩ። ሴራሚክ እዩ እሱ። ክሳድ ዝበሃል ምሽ ኣሎ፣ ከም ክሳድ ኣብ ትርጉም ነእትዎ፣ ኣብ ናይ ሃገራዊ ኣገልግሎት ኣብ ዝነበርናሉ እንዲና ከነዕልል፣ ቁሩብ ደሓን እቲ ነብሱ እኳ ቅጥን ኢሉ። ሕጂ መርሓቦ ጠሎዶ ኸዓ፣ "መን ኢኻ እዛ ዘለኻ ኣብዚ ክሳድ?" "ኣነ ማዕተብ እየ።" ሕጂ ምስቲ ቁጥኑ፣ ምስቲ ክስታይ፣ እቲ ናይ ክሳድ እንዲና ሕጂ ከነዕልል ንምእንታን ማለት እዩ። ሕጂ ምስዚ ናይ ዕዳጋ ላኻ ቁሩብ ከኣ ሰው እንዳበልና ነቲ ዕላል ንምእንታን ማለት እዩ። ሕጂ ከምዚ እንዳገበርና እንድዩ፣ ብኣውደ ኣመት ሲ ብጣዕሚ ሕጉሳት ኢና። ኣውደ ኣመት ሲ እንኳዕ ኣብዚ ኣብቅዓና እንዳበልና፣ እዚ ትርኽና፣ እዚ ዕላላት እንዳዕለልና ከኣ ንኸይድ ኣለና። እዚኣ ማዕተብ እያ፣ ገለስ እንታይ ድያ ዘኪርሃኒ መራ? ሓደ ካብ ዓዲ ወጻኢ ቁሩብ ናይ ሓንጎል ምዝንባል ገይሩሲ፣ ኣምጺኦሞ ንዓድና ማይ ጨሎት ክሕጸብ እንዳጋብር ወሲዶም፣ ሕጂ እንዳጋብር ከምዚ ዒላ ነገር እያ ኣሲሮም፣ ጨፋዕ ኣቢሎም የውጽዎ። "መን ኢኻ ውጻእ?" ድሓትዎ ደለዉ፣ እቲ ሒዙካ ደሎስ መን እዩ እንድዩ? "መን ኢኻ ውጻእ?" ውይ ጥራሕ እዩ ድብል። "መን ኢኻ ውጻእ?" ምስ በዝሐ ጥልቕ ውጽእ፣ ጥልቕ ውጽእ፣ ኣታ ኣነ እንድዒ ደኣ እምበር ሊፕቶን እየ፣ ሊፕቶን ኢልዎም። ኣታ ማይ ጥልቕ ውጽእ ስለ ዝብል ዘሎ። ጀምዕ ስለ ዝኾንና ሲ፣ በዚ ንመጺና። ሻውል መንገዲ ስለ ዝኾነ ማለት እዩ። በዚ ዘይመጽእ የለን። ኣጋጣሚ ግን ሲ፣ ኣብቲ ላዕሊ ሲ ሓንቲ ጓል ሲ ርእሳ ተቆምጢማ፣ ታዊኻ ትኸይድ ነይራ። መርያም ትሃብ፣ መርያም ትሃብ፣ እዚኤን ከኣ ኣብቲ ዳስ ይባጣ። ርእይ ዘበለ ኮንዶም። እውይ። ማዕረይ፣ ንዒ፣ ንዒ፣ መንቀሳቐሲ ኺ። ደይ ወሃቢብኪ። ስምዒ፣ ኮንዶም መንቀሳቐሲ። ኣሃ፣ ቦተሎ ሂብኪ ዲኺ ስቤዛ ዝገዝእ እሞ ኩቦንኪ። መንቀሳቐሲት ክትኮነላ ምሓሻ። ሕጂ ክቡራት ተዓዘብትና፣ ዕዳጋ ላኻ ኢና ዘለና። ዕዳጋ ላኻ ከምዚ ትርእይዎ ዘለኹም ዕዳጋ ምህዞ እዩ። በቲ ላኻ ጥራሕ ኣይትሓዝዎ። እዚ ኩሉ ዝኾነ ሰብ፣ እዚ እኮ ግደፍዎ እሞ፣ እቲ ብቲ ዝጸናሕናዮ፣ እቲ ስፌት፣ እቲ ጻሕሊ፣ እቲ ጀበና፣ እቲ መኹባዕቲ፣ እቲ ገለ፣ እዚ ኩሉ ምህዞ እዩ። መኹባዕቲ። ሓንቲ ነገር ግን ኣላ፣ ክንሕልፋ ንኽእል ነገር ማለት እዩ። ሓደ ነገር ኣሎ። እቲ ዝዓበየ ጥበብ ኣብ ኣፍሪቃ ሲ መጀመሪኡ ኣበይ እዩ ተተባሂልና? መደበር። ጽውጽዋይ ከይከውን መደበር እዩ። ስለዚ ኣብዚ መጺና ንሕና ከዓኒ ናይ ዓድና መዘክር ጌርና ኣብ ገዛና ኣብ ዝተፈላለየ ሃገራት ንሃሉ፣ ኣብ ዝተፈላለየ ክፍለ ዓለም ንሃሉ ናይ ዓድና መዘክር እንተደሊና ናብዚ ዕዳጋ ላኻ ንምጻእ። ዕዳጋ ላኻ ሲ ሽሙ እዩ እቲ ተኻትሎ እምበር ዕዳጋ ጥበብ ዕዳጋ እዩ። እንታይ ዕዳጋ ማለት ከምዚ ሕብረተሰባዊ ማእኸል ክትብሎ ይሓይሽ። ዕትሮ ኣሎ ዝሸጥ። ኩሉ። ዕትሮ ክንገዝእ መጺና ሓደ መዓልቲ ምተዋዝኡ። እዚ ዕትሮ ከምዚ እዩ፣ ክንዲ ገለ እዩ ዝኸውን፣ መዓኮር ዝመስል ገጅፍ እዩ። እወ፣ ዕትሮ እዚ ናይ ማይ። እወ፣ እዚ ናይ ሱዳን። ስዋ ጌርና፣ ሓንቲ ዋሳእ ሲና፣ ምስካም ሲናቶ። ሒዝዋ ዶ ኸይዱ? ኣውርድላይ ለምስዋ። ኣውርድላይ። እታ ንእሽተይ እያ እምበር ከኣ ትሕዘል። በቲ እታ ንእሽተይ እያ እኮ። ኖ፣ ኖ፣ እዚ ዓቢ ዕትሮስ ኣይሕዘልን እዩ፣ ኖ? ኣቲ እስኺ እቲ ቆልዓ ኣበይ ጌርኪ ኣለኺ? ቧ! ኣይትሕቆፊ ቆልዓ ብቕድሜኺ ዶ ኢለኪ? እዚ ንምንታይ ድየን ሰሪሐንኦ እተን ኣዴታትና? ዋ! ገይረ ዋላ ክገብራ እየ። እስከ ስምዕዮ፣ ብልክዕ እዩ ዘሎ። ብባህልና እዩ ጽቡቕ። እንታይ ዝበሃል እዩ እዚ? ፋሚለይ ከምዚኣ ክንገብረልኪ። ኣሰይ። ከምዚ ሕጂ ናብ ባህሊ ምለስ ኣሎ። ኦ፣ እሱ ጌጋ። እታ ተኹርዓና ባህሊ እዚኣ እያ። ኦ፣ ካንጋሮ። ካንጋሮ። እታ ተኹርዓና ባህሊ እዚኣ እያ። በጃኹም መንእሰያት ኣሕዋትና፣ እቲ ባህልናስ ኣይንረስዓዮ፣ ኣይንግደፎ። ናብዚ ንመለስ። እወ፣ ነዛንቆ ወላ፣ ምሽ ኣሎ? እወ። ብኡ ጥራሕ ክትነብር ኣይትኽእልን እንዲኻ። ኣዛኒቕካ ግን ኩሉ ግዜ እቲ ናይ ባዕዳውያን እዩ፣ ኣይናህናን እዩ። ስለዚ ኣዛኒቕካ ሓንሳብ ምስቲ ግዜ፣ ሓንሳብ ምስ ባህልኻ ኮንካ እዩ ዝንበር እሞ ሓደራ። ሕጂ ራእዮ እንደሞ፣ ሕጂ ራእዮ ከመይ ግርማ ለቢሳ ኣላ እዛ ራእይዋ። ብቐዳማይ ሓሪቐኩም ነይረ እንዲ፣ ሕጂ ኸ ተመሊሱ ዳ ልብኹም? ከም ዝምለስ እኮ ተስፋ እገብር እንዴ። ሕጉሰኩም እየ። ቆልዓ ከውርደልኪ እየ። ሓረ ውርደልኪ። ቅድም በዚ፣ ቅድም በዚ፣ ቅድም ዝወርድ። ዋይ፣ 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 ዋይ። ሓንቲ ነገር ናይዛ ጓል ኬፍ ዝሃበት ነገር ሲ? ቀስ ቀስ ከይወድቀካ። እወ፣ እወ። ሕዚ፣ ሕዚ፣ ቡ። ሕዚ፣ እወ። ዳሕራይ ተጥብብ እየ፣ እኺ። ሩሩ ገለ። ኣባ፣ ኦኬ። ልብኹም ተመሊሱ ዶ? ካብዚ ኸዓ ጊፍቲ ኩሉ ክንሰደልኩም ኢና ደቂ ዓደይ፣ ደቂ እንታይ ኣሎ ዘድሊ ብዚ? እቲኣ ብድሕሬኻ፣ እታ ብድሕሪ ሰላም፣ እታ ድሕሪ ማርሚሉ ዝነበረት እሳ ደልየ ዝበለ ኣነ ጥብ ከብለሉ እየ። ጥራሕ ምረጹ። እወ፣ ኣየን ትሕሸኩም? ምረጹ። ኢባ፣ ሓንቲ ነገር ተሎ ምስለካ፣ ክነግረካ። ሕጂ እንታይ ኣሎ? ሓደ ሰብሲ ሓንቲ ዶና ፈትዩ። እንዲያም ሓንቲ ዶና ፈትዩ ሲ፣ ጽቡቓት እየን ከምዘን ኣሕዋትና ገለ ሲ። በቃ ደዊርዋ፣ ሸርሺርዋ ገለ መለስ፣ ኮይሲላታ ኣብ እንዳ ሻሂ ተረኺቦም ስታይላ። ከመይ ደሓን፣ ሃብቲ ትፍተዊ፣ ድኽነት ይጥዕም። ኢላ ጠሚታቶ። እተን ኣሕዋትና ከዓ ደቂ ሹቕ እየን። ከምዚ ምሻሉ ርእስኻ ዘይከኣልካ ኣይትበል። እግረይ ክኢለ ምጓዓዘይ ጽቡቕ ነገር እዩ። ድሓር ኣብቲ ቆልዑ ተራእዩስ ዓሶ ነጥፍእ። ሓወይ ተኻሊ ኢላቶስ። ዘለኒ የብለይን። ብጽብጽ። ዓሶ ነጥፍእ ትብል ድኽነት ከይጥፍእ። ካብ ዓሶ ትጥፍእ እዋ። ድኽነት ከይጥፍእ። እዋ። ስማዕ እንዶ። ዓሶ ነጥፍእ። በጽባጽ፣ እሞ ድኽነት ከይጥፍእ። ገሪባ ተኸይዱ። ሓቢ፣ ሓቢ ሓወይ። ዝበለ ድዩ ሕጂ? ሓንቲ ሰብ እያ ንሰብኣያ ክፈትሖ ደልየ ኢላ ቤት ፍርዲ ሒዛቶ ከይዳ። ቤት ፍርዲ ሒዛቶ ምስ ከደት፣ "እንታይ ጸገምኪ?" ኢሎማ። "ንኣነ ክሓጽቦ ክሕጸብ ከሎ ነብሱ ባዕለይ እየ ድማ ዝውሕቑ።" "እሞ እንታይ ድባኣስ ኣለዎ እዚ እሞ ትማዘኽዮ ሰብኣይ ክንዲ?" "ንሱ ኣይኮነን ደፋትሐኒ ዘሎ። እንታይ ደኣ?" ኢሎማስ፣ "ትማሊ ክማዝዎ ከለኹስ ሕቑኡ ጸሪ ነይሩ። ወዲ ሓደ ጌራ እታ ካልእ ካልእ ኣላቶ ማለት እዩ። እሱ እቲ ሓሳብ ማለት እዩ።" እንታይ ደ? ሓደ ምፍቃር እዩ ፈሊጡ እምበር ኣፍቂርካ እንታይ ከም ዝግበር ኣይፈልጥን እዩ። ይቖጽራ፣ እንዳ ሻሂ ይወስዳ፣ ኢዳ ሒዙ ጣዕ፣ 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 ሻሂ ሰትዩ ይኸዱ። ተኸይፉ ኣሎ። ኩሉ ግዜ ትመጽእ ነዘን ኣጻብዕታ እዩ። ሓደ መዓልቲ ጽማቕ ገለ ኣዚዞም ሃቢ በሊ ኢሉ፣ ኣነ እቲ ጻብዕታ ተበለ ደየለ፣ ተበለ ዘየለ፣ ኩሉ ተሲኡስ ጸፊዕዋ፣ "እታ ኮንካ እዛ ተበለቶ ምስ መን ጸኒሕኪ?" ኢልዋ። እሱ እቲ ኬፍ መሲሉ። እውይ። ሓንቲ ሰበይቲ ከኣ እዚ ከምዚ እባ ክብሎ ጸኒሐ፣ እንታይ ገይራ መስለካ? ከም ናይ ሎሚ ንስቲ ማለት እዩ። ኣየ፣ ከመይ ኣለኻ? ኢላ እታ ሓንቲ። ደሓን ኢና፣ ከመይ ኣለኻ? ደሓን ኢና። እንታይ ኣሎ? ዋይ፣ ክብሮም ወደይ ካብ ካናዳ ደዊለይ ነይሩ ሕጂ። ትራንስፈር፣ ትራንስፈር፣ ትራንስፈር ክገብረኒ። ኮራንን ሱፈርን ክገብረላ እዩ። ሰኸሲ ለሰብዓት ሓንትኻ። እንታይ ካልእ እንታይ ኣሎ? ዋይ፣ ኣብርሃም ወደይ ካብ እስራኤል ደዊልኒ፣ ካብ ተል ኣቪቭ። ኩራን ሱፈር ገብርኒ። ትበስ፣ ሄለን ጓለይ ከኣ ካብ ተል ኣቪቭ፣ ኣንጎሎ፣ ጥውይ ምስ በልኩ፣ እታ ክራን ሱፈር። ኩራን ሱፈር ገብረለይ። በስ፣ ብኸምኡ ሲ ኣርባዕተ ደቂ ኩራን፣ በዚ ዘገን፣ እንታይ ዓፍራ ተውፅእ ኣብዚ ተኻ ንእሽተይ። በቃ እዛ ደም ኣውፅኣ። ዋይ፣ እንታይ ዳሉ ደምዘዝ? እንድዕሎም እቶም እስራኤል ግዲ ወቕዖም ኮይኑ። እኒ ናይ ፍልስጢን መፂኡ ኣበይ ኮን? ናይ መርሃዊት ቀጣን ጓል እያ ክገርመኩም፣ ስለ ተሓዋ ከይዳ እንታይ ኢላቶ? ዋ፣ እታ ኤፍሬም ሓወይ ኢላቶ፣ ኣብቲ ሜዳ ሸተት ኢለ፣ እሞ እንታይ ደኣ ኮንኪ? ዱም ኢለ ወዲቐ። እንታይ ዱም ኢለ ዋላ ጭል ኢልኪ? እንታይ ዘረብ ኢኺ? ጭል ዋላ ኢልኪ? እንታይ ወዲቕካ? እንታይ ወይ ድኾት ሙልካ ዘለዎ መራ ሓወይ። ክትሚያ? ሰላም ኢለ ሱቕ ኢልኪ ኣለኺ ብዙሕ። ገለ እባ በለ? አ? ዕትሮ። ደሓር፣ ዕትሮ ደሓር። ደላ በቲ ዕትሮ ናይቲ ናይ ቀደም ኣይ፣ ላ፣ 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 ላ። መግለጺ እንድያ ክትህብ ደልያ። እዎ፣ መግለጺ ሕጂ መግለጺ ስኢነ። እቲ መግለጺ ዕትሮ ከሰክመኪ እንድሕር ኮይኑ ዕትሮ። ሕጂ እንታይ ክትኮነ መስለኪ? ዕትሮ ኣሎ ዝስከም። ኖ፣ ኖ፣ ኩሉ ዕትሮ። ክትስከሚ እዋ። ካብ ኣዴታት ኣነ ኣይሰንፍን ሕጂ። ኖ፣ ኖ፣ ክትስከሚ ኣይትኽእልን ኢኺ። ንርኢ። ጥራሕ ኣላ ትስከም እያ። ዕትሮ እባ ሓሳብ ኣብዚኣ እስኺ፣ ብደውና። እስኺ ናይ ፓስተ ኢኺ። እሰን ናይ እዛ ቅጫ ኣብዚኣ፣ እዋ። ናይ ቅጫ። ዝኾነ፣ ዝኾነ። ከምቲ ሓንቲ ሰበይቲ ምስ እዚኣ ናይ ፓስተ እያ። በዚ ዕላል እሰን ናይ ቅጫ እየን፣ ኣይከኣልን እዩ። ኣይፈልጥካን። ናይ ኬክ፣ ኦ። ፍርክስክስ ክትብል። ኣሎ፣ ሓይሉ ኣሎ፣ ሓይሉ ኣሎ፣ ኣሎ። ኣሎ፣ ተወራራሳይ ኣሎ እንዶ። ኣነ ሕጂ ከምዛ ደርሆ እተሓርደት ሲ፣ ከይትኸድና እታ ዕትሮ እየ ፈሪሐያ ዘለኹ፣ ምስ ወደቐ ተኸዲና ኮፍ ከይትብል። ናይ ደርሆ እንታይ ዘኪረ? እስኪ ደርሆ ሕረድ እሞ ሰሪሕካያ ጽንሓና ንምሳሕ ኢልዎ ንወዱ። ወዱ ሰሪሕዋ ገለመለ ሓንቲ እግሪ ዘይብላ። እንታይ ኣበይ ከይዳ እዛ ቧ፣ ክሓርዳ ከለኹ ከምዚ ብሓንቲ እግሪ እያ ነይራ። ከምኡ ዝበሃል የለን፣ ንዓ ከርእየካ ኢሉ ናብተን ጋብያ ሒዝዎ ከይዱ። ተኸደስ ግዜ ቁሪ እንዲ ነይሩ፣ ሓንቲ እግራ ሸምቂኻ ደው ኢላ። እዚኣ ከምዚኣ እየ ሓሪደ ኢልዎ። እዚኣ ዶ ከርእየካ? እሽ፣ እሽ ተበላስ ብክልተ እግራ እሞ ኣነ ክሓርዳ ከለኹስ እሽ ኣይበልኩዋን። እዚኣ ኣዝማሪኖ እንድያ። እዚኣ እያ ተዓቕሚ። ፈሊጥኪ፣ ፈሊጥኪ ፓስተ ሳንቲም። ትበልዕ፣ እዚኣ ትስከም። ደሓር በይና ኣይኮነትን። እዚኣ ደኣ እሞ እዝራ ፎርማ እንድዩ። ኣነ እኮ ዕትሮ ድስከም እየ ኢለኩም። እቲኣ ክዕለ ኣነ፣ መራ። ኣነ እቲኣ ክዕለ እታ ናይ ደርሆ። ሓደ መግለጺ እንድዩ። ሕጂ ደሓን ሕጂ እያ ክዕለ። እንታይ ኢና ንገብራ መሲልኪ? ሓደ፣ ሓደ፣ ሓደ። ኣፍሪቃውያን ማዕበልና ግን ኣብ ርእሰን ሕቶ ክሓተኪ። ጽውዕ ኢልኪ። እዚኣ እያ እታ ዕትሮ። ብገመድ ድያ፣ ብምንታይ ትእሰር እዚኣ? ብምንታይ ኣሲራ ንሓንቲ? እዚኣ ናይ ፎርማ እያ ሕጂ። ጢና እያ ትበሃል። ደሓን፣ ጢና እያ ከም ትበሃል። ክስታይ መውሰድያ? እዚኣ ብምንታይ ኣሲራ እዚኣ ንሓንቲ? ጢና እያ ትበሃል። እዚኣ? ጢቃ ማለት እዩ። ገመድ። ጢቃ ማለት። እዚኣ እያ እታ፣ በዚኣ እየን ኣሲረን ዝጥቀማላ። እታ ናተን መእሰሪ ቅናተን ብኣ እየን ኣሲረን ዝጥቀማ፣ ገመድ ትበሃል እያ። እዚኣ ግን ኣብዚ ግዜ እዚ ሕጂ ኮንፎርም እያ ደላ ማለት እዩ። እዚኣ ፎርማ እያ። ኣብዚ ፍሎታት ጌርካ ጥቅም ነገር የላን። ናይ ንገዛ ስዋ እዩ። ፎርማ ማለት እዩ። ንማዕረግ ገዛዋ። ኣዴታትና ነዚ ናይ ስዋ ክገብርኦ ከለዋ እዋ። ንምንታይ እየን ዝጥቀማሉ ነይረን? ስለምንታይ እየን ከም ዝተጠቒመን? ሕትሞ፣ ሕትሞ እዚ ከምዚ እዩ። ሕትሞ ጥራይ ዘይኮነ፣ እዋ። ዝሑል እዩ። እዎ፣ ዝሑል እዩ፣ ሓደ በረድ እዩ። ውዒሉ ክመጽእ ከሎ በረድ እዩ ዝኸውን። እንተ ኣብ ካልእ ሃገር ይበሃል እዩ፣ ማይ ኣብ ከምዚ እዮም ዘቕርቡልካ ሱዳን። ይበሃል እዩ፣ ኣብዚ ኣይንፈልጦን ኢና። ኣዴታትና ግን ቅድሚ ሱዳን፣ ቅድሚ ሱዳን እየን ነዚ ናይ ስዋ ገይረን። ሕጂ ትውሕልነት ማለት እዩ። ሕጂ ኩለን ይውሕልላ ማለት ኣይኮነን። ኩለን ውሓለታት ኣይኮነን። ተፈጥሮ እዩ። ውሕልነት ተፈጥሮ እዩ። ሕጂ ኣቦታትና ክምስሉ ከለዉ እንታይ ይብሉ? ሰይቲ ቀሽስ ዋሕለልኩ ክትብል መጽሓፍ ሰብኣያ፣ ዳዊት ሰብኣያ ሓጺባቶ እያ። እዮም ዝብሉ፣ ዳዊት ሰብኣያ ኣይሕጸብን እዩ። ንሳ እኮ የጽሪ ኣለኹ እያ ትብል፣ ይበላሸ እዩ ዘሎ። ስለዚ ክንፈልጦ ክንክእል ኣለና።